ካባይ ብዙሓትያት ካባኻውን ምሕረት ኣይጎድልን እሞ መሓረኒ ታኦስ ሸፋኒ አበሳይ ሸፋኒ ነጎደይ አማኑኤል ካባይ ብዙሓትያት ካባኻውን ምሕረት ኣይጎድልን እሞ መሓረኒ ታኦስ ከባቲ አበሳ ሸፋኒ ነጎደይ በስመ አብ ወመንፈስ ቅዱስ አሐዱ አምላክ አሜን። ክቡራት አቦታትና መጀመሪያ ናብዚ ናይ ዮዳሄ ቻነል እንኳዕ ብሰላም መጻኹም ዕድሜና ክቤርኩም ስለዝመጻኹም ልዑል እግዚአብሔር አምላኽና ዝኸብረን ዝተመስገነን ይኹን። ከም ፋድ አምላኽ ከዓ ብጸሎት ክትጅምርዎ تحتنا حتىكم على كبرات أبوتاتي. بسم الله وولد ومنفس قدوس أحد أملاك آمين. قدوس أملاكنا كزيفير بمهرت كابشرنا تكحلها بسلام سلذو علكنا ومقون بسلام كتعدرنا نايدنا ناي ولادة أملاك ناي قدوس أبوتاتنا بركة رديت تعدرنا أملاكنا صلاتنا لما نتقبلنا ناي كلاتنا في سامي دما ختمالنا أملاكنا أن لمنا كاونا زبا سميات لوس እግዚአብሔር ተቀደሰም ከተታን በገመዘ በሰማይ ከማ በመሲስ ያንደረስና ምንም ስለና ወሳኑ ዲያነ ከመለጣበት ነው ወላነን ኩሉክ ጌት መንከስ ወላነን ኩሉክ በመዛጌት መንከስ አይደለም ሰላም ወሰላም ጅድንግል ብላችሁ ድንግሎች ቢያቆስ ናምለስ ሉታንቲ ማለት ወምን ተዘጋግ ያናሉ ደለምራታን ቲያና ኢየሱስ ክርስቶስ በሚሳታ ሁሉና እግዚአብሔር አምላክና ይቅር ይበለና ማይሰራት እግዚአብሔር ይብታ ጎያና ይባርካልና እግዚአብሔር ተመስራት እሺ ክብራት አቦታትና በመጀመርታ ከምታ አቀድመ ዝበልኩ ናብ ናዮዳሄ ቻነል ሐሳብኩም ምኽርኩም ተተሳጽኩም ከተካፍሉና ስለዝመጣኹም ደቂመ ሕጅውን ብሽም እግዚአብሔር አምላክና የመስከነኩም ማለት እዩ ጣዕሚ የዘመስከነኩም مجمرتا شمكم معركم كم فار أملاك كتلالينا عبانا بخم كحل فيه مالتي شمكم كتلالينا أبينا يدبريك متقلقلو بسم الله وولد ومنفس قدوس أحد أملاك ذا العالم سلاسي بمجمريا سمي ملاكي وت أبا إفريم ቆመስ ናይ ደብረ ቀሪሜሎስ መድኃኔ ዓለምና ጻድቅ ወቦና አቡነ ገሪማ ካቴድራል በኢትዮጵያ ኦርቶዶክስ ተዋሕዶ ቤተክርስቲያን አዲስ አበባ ሀገረ ስብከት ዘረከብ ያው ቤተክርስቲያን ዋና አማሃዳሪ እሺ ቃልዮ ተስማዓልና በጣም ጽቡቅ አቦና ስለዘፋለጥኩምና በጣም ደስ ይለና ማለት እዩ تحريونا أبونا خسجرة أبونا لك أقوى أبا تولد متن مكنن شو ممكن كتلالينا أتتجل قلنا بتكرسيان كتفعلوتنا بتحتنا يحط أبونا እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ ዮዳሄ ሚዲያ በخبሪ ስለተዓደመና በመጀመሪያ ይመስገን ስመይ ሊቀ ጉባኤ ቆመስ አባ ተወልደ መድህን መኮንን ይባል ዘገልገለሉ ቦታ በአዲስ አበባ ሀገረ ስብከት አቃቂ ቃልቲ አንቀጸ ብርሃን ቅድስት ማርያም ካቴድራል በስብከተ ወንጌል እዩናተ አገልግሎት እዚ መስል ማለት ነው። እሺ ባና ደስ ይልና ስለተፋለጥናኩም እሺ እንኳን በሰላም መጣሁም ደቂምና አቦና በخرተትና መምህር ዘላለም መጀመርታ እንኳን በሰላም መጣሁም ደቂምና በሐርካ ከተላሊና
ከተፋለጡና ሽምኩምን ተገልግሉን ደብርን በትሕትና ይሓትት ማለት እዩ። እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ አምላክ አበዊና መጀመሪያ የወዳሄ ሚድያ ያው ብኽብሪ ተፀዊዕኹም ስለዘኸበርኩምና ብጣዕሚ ኢና ነመስግን። ኣነ ስመይ መምህር ዘለዓለም በኩረቴተና መምህር ዘለዓለም ገብረስላሴ ይበሃል። ዘገልግለሉ ቦታ ከዓኒ በኢትዮጵያ ኦርቶዶክስ ተዋህዶ ቤተክርስቲያን አዲስ አበባ ኣብ ዝርከብ የካ ባዶ ደብረ መድኃኒት መድኃኔ ዓለም ይበሃል። ስርሐ ከዓኒ ብቅስናን ብስብከትን ዘገልግል ካባይ ብዙሓት እያ ካባኻውን ምሕረት ኣይጎድልን እሞ መሓረኒ ታኦስ። እሺ ሕጂ ብዛዕባ ጾም ኢና ክትምህሩና ወይ ክትምዕዱና ማለት እዩ። ኣዳለየን ዘለኹ ሕቶታት ጾም ማለት እንታይ ማለት እዩ? ስለምንታይ ኢና ኸ እንፀውም ትብል ተቐዳሚት ሕቶ እያ። ኣብኣ ከለኹ ንኣስዕብ ኣቢለ ካልኣይቲ ሕቶ ክሓተኩም ካብ መንጎ ዝኣተኩም ማለት እዩ። ሓደ ክርስቲያን ኣብ ግዜ ጾሙ እንታይ ክገብር ኣለዎ ዝብል ሕቶታት ነዚአን ኣጠቃልላ ኣቢልኩም ኣቦናይ ክንፈኣት ኣምላክ ትምልሱልና። እሺ መጀመሪያ ነገር በእውነት ናይ የወዳሄ ቻናል ተኸታተልቲ ቤተሰብ መላእ ዓለም ዘለኹም እቲ ፕሮግራም እዚ ካብ ልቢ ክትደምፅዎና ካብ ልቢ ክትምልከትዎ ካብ ልቢ ምስትውዓል ደግሞ ሂወት ክትረኽብሉ ብኣኽብረት ይላበብ። ፅቡቅ ጥያቄ እዩ። ጾም ማለት እንታይ ማለት እዩ? ኣብ ግዜ ጾም ተኸላይ ጥያቄ ኣብ ዘለታ ኣብ ግዜ ጾም ሓደ ሰብ እንታይ ክገብር ኣለዎ እንታይ ከማልእ ኣለዎ ዝብል ጥያቄ እዩ። ፅቡቅ ጥያቄ እዩ። ምክንያቱ ጾም ማለት ንባዕልካ ትፍትሸሉ ማለት እዩ። ጾም ማለት ምስ እግዚኣብሔር ትራኸበሉ ማለት እዩ። ጾም ማለት እግዚኣብሔርና ሰብ ዘራኽብ እዩ። ጾም ማለት ምስጢር ገላፂ እዩ። ጾም ማለት በአጠቃላይ ኣብ ዓለም ዘለት ይኾነ ኣብ ሰማይ ዘለ ምስጢር ዝገልፀልካ ማለት እዩ። ምስ እግዚኣብሔር ትራኸበሉ እዩ። እዚ ምንታይ ኢና ክንወስዶ ብከመይ ክንረኽቦ ክንረድኦ ተልክኒ መጀመርያ ጾም ዝተጀመረሉ ካብ ሰማያት እዩ። እግዚአብሔር አዳምና ሔዋን ምስ ፈጠሮም ወይ ድማ ፍጥረታት ምስ ፈጠሮም ኩሎም ንናይ ባዕሉ ደረጃ ቀሚጥዎ ነይሩ ማለት እዩ። መላእክን ዲያብሎስን ንባዕሉ እግዚአብሔር መጀመርያ ፍጥረታት ምስ ፈጠረ 8 ፍጥረታት ዕለት ሰንበት ፈጢሩና ኣብ ፀልማት ገዲፍዎም ለገሰ እዩ። ካብኡ ግን ፀልማት በ9 ሰዓት እግዚአብሔር ኩሉ ጠፊእዎ ኣይኮነን። ግን ደግሞ ናይ ፍጥረታት ኣሰራርሓ ግን ተርእዩ ድኻም ማለት እዩ። ሓደ ዲያብሎስ ዘይተወሆ ፀጋ ንምውሳድ እቲ ዝተወሆ ፀጋ ገዲፉ ዘይተወሆ ፀጋ ንምድላይ ወዲቑ እዩ። ምክንያቱ ኣነ ፈጠርኩኩም ኣነ ዝፈጠርኩኩም ኢሉ መን ዘፈጠረና ማህባይቲ መፃእን ሃባይቲ ናወር ኣመንተን ንሕናስ ንመና ካበይ መፃና ናይ ክንኸይድ ነብረ ክጭናኖ ተሎ ኣነ ፈጢረኩም ኢሉ ዲያብሎስ ከም ዝተናገረ በዚ ሰዓት ከዓ ቅዱስ ገብርኤል ደሞ እስከ ንኣምር ፈጣሪ እስከረኮለ ኣምላክና ንቁም በበህላዌና ኣምላኽና ፈጣሪና ንጎይታና እስካረኸሲ በብዘለና ይቆም ኢሉ መልሲ ከም ዝሃበ ኣብዚ መፈለላይ ኣጋጢሙ ኣብዚ ደግሞ ፖለቲካ ተጀሚሩ ጾም ምፍራስ ጀሚሩ ቅፅል ተለ ደግሞ ዲያብሎስ ቦይን ይወረደ ኣዳምና ሔዋን ሒዞ ወሪዱ ንኣዳም ክፈጥሮ እንተለ ብክብሪ ንበር ኢልዎ ኣብ ገነት ዘሎ ኩሉ ብላዕ ንዳእ ኩሉ ነገር በቃ ኣብዚ ምድሪ ዝሪኦም ብኣጠቃላይ ፍጥረታት ኣስማት ዘውፀሎም ገለ አንበሳ ይኹን ተመነ ይበሃል አንበሳ ይበሃል ቁራ ይበሃል ርግብት ይበሃል ገለገለ ኩሎም ኣስማት ዝሃቦም ከዛ ደግሞ ኩሉ ናቲ ግዛኣት ከም ዝነበረ እግዚአብሔር ኩሉ ግዛእ ንዳእ ኢሉ ከም ዝሃቦ ነገር ግን ታሞትና ሂወት እንታሪእ እዚኣ ግን ታናይ ሞትና ሂወትን መንገዲ ታሪእ ከዚያ እፀለስ ከይተወልዳዕ ግን ኢልዎ ማለት እዩና ጾም ካብ ላዕሊ ይጅምር ምፍራስ ማለት እዩ። ድሕሪ እዚ ግን ጾም ምስ ፈረሰ ግን ኣዳም መጀመርያ ታ ቃልዚያ ቀድሚ ምፍራሱ ማለት እዩ። ቅድሚ ፍራሱ መካና ጸሎት ነይሩ ወይለና ገነት ጸሎት ማለት ጾም ብቻ እኮ ይኮን ነው። ጾም ማለት ናይ ባዕሉ ጸሎቱና ባዕሉ ስለ ዝኾነ ማለት ጾምና ጸሎት እዩ። ጎይታና መድሓኒትና ኢየሱስ ክርስቶስ ዝገበሮ ስርዓት ስለ ዘለ ባቦታትና ክንሪአና ስለዚ ቀጥታ ኣዳም መካነ ጸሎት ነይርዎ ቤተክርስቲያንና ብዓለመ መላእክት ትሕሰብ ነይራ ይለና ቤተክርስቲያንና አስተምሮ ብዓለመ መላእክት ትሕሰብ ነይራ ቤተክርስቲያንና እና ወዲያውኑ ጸሎት ናይ ፀግዕ ቦታ እናረኸበ ጸልዩ ምስ ኣምላኽ ተራኺቡ
ምስ ክርስቶስ ዝረኸበሉ ናይ ጸሎት ቦታ ናይ ጾም ናይ ጸሎት ቦታ ነይርዎ ነገር ግን ታጾምቲ ኣግና ፍሬስወታ ያስና ምስ ወረደ ኣብ ገነት ምን ደግሞ ካብ ገነት ምስ ተባረረ ምድረ ፋይዳ ወሪዱ ከምቶ ቦታትና ሊቃውንቲ ክገልጽዎ ዝጸንሑ ማለት እዩ እና ካብ መሬት ምስ ወረደ ግን ኣብ ዝወሪዱ እውን ጾም ጸሎት ኣይገደፈኒ ማለት እዩ ጾይሙ ይጸልይ ኣዳ ምክንያቱም ስለ ጾማ ስለ ጸለየ ካብ ሰማይ ሰማያት ካብ ድንግል ማርያም ካብ ሰማይ ሰማያት ወሪዱ ካብ ድንግል ማርያም ተወሊዱ ዓለም ንምድሓን ምስጢር ዝተረኣየ ዝተገለጸ ወይ ደግሞ ቃል ዝኣተሉ ንኣዳም በዚ እዩ ንምንታይ ኣብ ደብረ ኣብ ነዊሕ ኣብ ተራራ ቦታ ወፂኡ ይጽልይ ነይሩ እግዚአብሔር ረኸበ ምስ እግዚአብሔር ነጋገር ነይሩ በህገ ልቦና ዝባል ህገ ልቦና ማለት ማ ቤተክርስቲያን ህገ ልቦና ህገ ኦሪት ህገ ልቦና ህገ ኦሪት ህገ ወንጌል ማለት ቃልዮት ያስማልና ስለዚ አውዙ ካብ መጀመርያ ሕዛ ክትበፅላት ጾም ነይሩ ማለት የኽለክል ጾም እንታይ እዩ ርስኻ ትፍትሸልና ራስ ንባዕልካ እንትገዝአሉን ተስተውዕለሉን ናብ ልቢ ባዕልካ ትምለሰሉ ምስጢር ጾም ማለት እና ኣብ ተራራና ወፁና ኣዳም ጾም ነይሮም እነ መልከ ጼዴቅ እነ አብርሃም ንኖህ ደቂ ኣዳም ቃየል ኣቤል ቃየል ንባዕሉ መስዋዕቱን ጾሙን የተቀበለሉን እግዚአብሔር እምበር يسوء نيري عبد الرقدس نواصو مس أبيلي مسويت أورو نيرم زفترات معرف حدا معرف أربعة خفقني ثلاثة أربعة كاون تايل زي نتصر العيلة أبيلي خوخة وسمر مسويته بس مسويت تايل فتوى تقبله نا تايو بصم بصلاتي نامرة سامرة استوهلا عبد الرقدس عوي ترى نواصي يصلي نيرم قدسنا بطاسا إنه እና መልክ ጼዴቅና አብርሃም አተራራና ወጹ ይጽልዩ ነይሮም ናቦና ንእግዚአብሔር ይልምኑ ነይሮም ብጾም ጸሎት ይልምኑ ነይሮም ግዚአብሔር ማለት እዩ ከጸልተለ ግን ምስ እግዚአብሔር ብከረኸው ነይሮም ናይ ዓለም ዝረኸውሉ ሚስጥርስ ነይር በቃ ጸሎት ማለት እዩ ናይ ጸሎት ቦታ ከጸልተለና ናምን ሙሴና ንመጽ ቅዱሳና ቦታትና ሙሴ 40 መዓልት 40 ለይት ጸዮም ጸልዩ ሚስጥር ተገሊጽሉ እና ደግሞ ሁሉ ነገር ዝገበረ እግዚአብሔር ዘከናውኑ ነገር ናይ ቤተክርስቲያንና መሳርሕታት ማቴሪያላት ንሰርሐሎም በአጠቃላይ ሁሉ ገሊጽሉ ሙሴ مجمرة عصرت اسمه بصوم وصلت تمتعوا مسيا عصرنا قالاتي بصوم وصلت مسيا عصرت قالات تقبلها يلنا تمتعوا مسيا خصلت لا صلا زو مسيا مستقبل دم محدري نتو ابوتات كهنا زنور بشع غزي نور ابوتات نوعلو من محدر شومي مالتي لواوያን معرف 17 ጀምርናት ናይ 10 በኩራት ናይ ግብሪ ናይ በኩራትና ናይ 10 አሙጥ ወላ ናህላል ኻበገ ኻብ ለሕሚ ኻብ ትርንጎ ኻብ ፓፓያ ተበላሊ አትክልቲ ክዋጻ ከም ዘሎ በኩራት 10 ማለት 11 በኩራቱን ልክ ናይ መጀመሪያ ንቤተ እግዚአብሔር ስእለቱን ደግሞ ልክ ስእለት እንትሳልከን ቤተ እግዚአብሔር ሲካን ካን ክታቀርብ ከም ዘለቀ ይነግረካው ማለት እዩ ስለዚህ እንታይ ኸብደልየ ጾም ማለት ቅዱሳን አባታትና እግዚአብሔር رئيو نبيات لإግዚአብሔር بمنفسة تميت وتناصر قصة بقص نبيات لإግዚአብሔር رئيو بمنفسة تميت في تلفيت خاطر رأيهم لنا بمتى بعكال سجاخن بمنفسة وترايهم بنا እግዚአብሔር كوري يا እግዚአብሔር كوري تقاليص الله مالتي إننا خسماء سماء خمسة ورد خورين قل مريم خازولن عالم خمسة رحن رئيو دينجل سنة بدينجل ناس أنسب دينجل تولد إسحاق إشاعات 14 تستناجره سأنت ولدنا ولد تولدنا تشاعات تشدشته إسحاق يسمع الاستناجر ذي بنقرأ كنا انتنا حمشتا عماد مستر إسحاق كاتتون إسحاق كاتتون كلن مالتي حمشتا عماد مستر نلا بيتكسيان حمشتا عماد مستر نلا إسحاق كاتتون الله مالتي إن زي كله تايو هس أنت ولدنا لا حزكو حدث زيش مزحفيو خمت تلو زيش مسكالي خمت له زيش لبسي خمت له مالتي كاتن رأي خم جريو تايرس هس أنت ولدنا ود خاطه يقول ناير زي مالتي خمزو بحفو غير حاضر غير تناغري زياس نمنتاي تخجار زغور نغسل بي نمنتاي زتلكن بصوم 40 معلت 40 ليت يصلي قطر يصوم ابوتاتنا بحصيرو ليت يصلي قطر يصوم እና ኢሳይያስ ንዕዝራ ንሕዝቅኤል ንዳንኤል ኩሉ በአጠቃላይ ሕዝቅኤል ትንቢተ ሕዝቅኤል ይባላል ሕዝቅኤል ቀትሪ ጾም ለይት ከዓ ይጽልይ ማለት እዩ موتان بمانو بيمان بصاقام دقسسي 4 معلت 4 لصيم صلي 600 موتان حزب تنسيلنا ازرا دغمو زبحال الله ازرا 4 معلت 4 لصيم صلي
من تناس يولا كلا ويستيك من ما من تناس تاي عصوي دوم زين تاي ناله أي غير نجزي أبيها عمل كذا توم خالتي والعشاتي لو دستهم يحلف له قنا أنا استعي عصوي ولا تلا زي غير دمو ليت مشتر جلس قال له أترقى صحافة يلا مصحف إزرا خصماني عادو هذا مصحفي مالتي نيسرع مصحف مالتي سلزي كبزانا بوتاتنا إني إلياس من الكتلنا صايمهم صليهم حجر هوان خيرهم حجر هوان زارجة مالتي بعد تكراي نأبراهام تينا نأبراهام وعلو ناس الله يوم زاهر لهم نوم بحذر هادي نوم بعد الرخوم مالتي ناس قوم تاي يدلين تتوهي صوم هيواتي دي مسرتيو مسك زيار ذات عرقيو اللي ناخذ زي في الشكايو مسك زيار ترى خايفك زي اللي كان يقدر تملز قبرك يصوم مالتي وناتو اسم بصوم وصلت قصا يكون نفسي قدس داوود تناغل بصوم صلت سونتي ادكمه يالله خير سونت كامل كماله مبلع مستاي نهي مبلع مسته نهي هاتيات منقديو صوم صلت خامس زيار زرخبكاي እና صوم مالت مدحانيتيو صوم مالت دحنتيو خلاخات صوم زي خاول على جميرو نبيات صيمومو كريستوس عصيم وي كريستوس صيم وي 4 معلت 4 ليت صيم وصلي وي مالتي 4 معلتي ليتي صلي قدام قرنت ساعتيو قطر خايص قوم دير مالتي ازي اوزاتو مشتر انت ايته تواهيلو نفتو مشتر انت خيدناي كريستوس حدا يمسلكم زمصايكو سارم لوريت ولا نبيات الى مارقوس يناغ قمصنا بطتنا مزغمونيو نوريتنا النبيات كسعرم كيخونكم زمصاو خفصمم يي مالتي حدا زي تمصفصمم زمص انتايو تمصم صلوت صيمم እግዚአብሔርም ዝረኸው ምስ እግዚአብሔር ተነጋገሩ እትናይ ድሕነት ዓለም ከምዚ መጸልና አቀድሞም ተመልከቱ ቅዱሳን አባታትና ነው ክፍጽመለም 40 መዓልተ 40 ላይ ጽየሞም አይወሰኸለም አቦና አንተ ይግልጽ ነው ግርፋት ናይ አይሁድ 40 ብቻ 40 ተገሪፉ بحق ይዝልቃ ተሐጎም ሲነሩ ወይ 30 ሺህ ተገረማ አይ መልእክትንያ እና ወሪኽ ቆጽለ 40 ሓደ ግን ገረማ እግዚአብሔር ንክስንል 40 አውጽሎም حق እዚያን ምንታይ حجم فراس مالتي تحجم خفت حجم موسى مالتي جيتنا من حنا إسكريس دمو قدسنا أبوتاتنا 4 معلتي عليتي بيشامس أي ممس اليوم 4 معلتي وسخن 4 معلتي وني أبدلك نمنتاي قصعرة يكون كل مسي نايتما أبوتاتنا أونا وخجوري مسي سلز ولا مالتي زيد حالة خنوصل نقبلنا خلاف تصوم صلاة جيتنا من حنا إسكريس قدام كرنتو سياتي أي ممس اليوم كيو على كي حادرة قدام كرنتو ساعتي بيتكسرنا ونسأل أتمرنا وناتو كيو علىكم كحادركم هاتم كتبوا صاحم قدام أتوي أكلنا قدام بيتكسرنا بيتنصيها نبركة بطاي نكدسنا بطاي سلزي أب بيتكسرنا أنت ينور أب قدام منكوسات ليك أنا بأبسات أبوتات كهانات مؤمنان ينور لا نيوم دوم نايقلي قدام قديمهم دوم أبوتات من ينور له أول شيء مالتي السخانتاي نقدام ويان أمنت كوان إنه دوم نتهم ناي قدام دوم خاصنا أبوتاتنا أبنت كخون نرمو تم قدموا مسأم ودمو كيف السما لهم كمسكر لهم مش عارف ما هي تم يقولوا ويتنا برحنا إسكريس صار وعملت عليه الصيام صلي. قال تسمع لنا بنا يدرس بيتعملنا إن إحنا خمس إلا نبر. حدا كريستيان وي أرثوذكس توهدو أماني نبلوسب مالتيو أبجي زيتهم أنت هيو خجبر زلوا وعتبل تخليتي أسعار فينا. صبوا رد حفتنا. صبويو إذا حد كريستيان كعاوز أجزء صوم استحقبر اللوي تحقبر اللو حد توم أبوتاتنا أجزء صوم تحقرم اللوي نحن ملكت مهنياتو أجزء حد كريستيان عارفين نسي تحقبر اللو انتهينا توم زي عبير ذره هو قدسان أبوتاتنا انتحقرم اللو أجزء صوم نحن ملكت صوم مالت عيني صوم عفي صوم عندبتي صوم أجري صوم إيدي صوم يزيد مزحف نمنتاي كله كحاليو خاونبي خاو كبير تحاسبك تتناجر كا حط جوري خاي اجرها نموت مرحكايا نوصل كنت مرحكايا إيدون نموت مرحكايا نوصل كنت مرحكايا عينو نموت مرحكايا نوصل كنت مرحكايا نوصل كنت مرحكا عيني صقومات شجرينيا التاريخا ختمصوت زلك نجر ويدق مال علكا خترد تجورك مالتي إيدكا هو اللي كعبة مثل حافظ كهتم تجورك مال وهي تزرق ختم تزرق كمالتي اجرها دمو خير كان ختام تجورك مالتي نموت خوين خا تحسب مجمرة زرع خايا بأفكار الناقر خير كارمو بتجار تفصم مالتي زيتو مالتي إن حدا كريستيان سب أو جزء صوم صقومات كحسب زيار خير خلوا مجمرة زيار خير خلوا
كاو دوما أو جزء صوم دوما وتقرصي زولع وتحجة عملت حدث قرصي مساح درار مخصص وتعامد بهالله تعامد كاو دوما درار يزولع هيوتنا مالتي جن تأخذ لو تقرصي زجورة نام مساحهم تصلوا لا وتمسح زجورة دوما نام ندان كمسوت الله وتو تعامد زجورة دوما ندان درار كيولو وتدرار ما وجبوا بس ساعات كيولع لوي أو جزء صوم مبلغ مسته استمتعت أنا نججر كون استمتعت أنا أكيد خاص استمتعت أنا الرأي خاص استمتعت أنا السرعة خاص استمتعت مش زيادة استراحة بك كنتس تمكن سنة بطاتنا بجزء صوم صلاة زرخوا بزياهر نجزيهر مسترستقل صلهم نهاتهم تأجان مركب ويخاناتهم كورن مركب يخاخ صوم تخد مالتي كابر بعد تجيزة مبلعسي كل تجيزة مبلع ويكسل حنصاب مبلع مالتي كم زي أبطاتنا خمس لخلو ويكزارو خلوسي نتحم زبلوت زي تجاجي مالتي سلسة جيزة زبلة سواء يمزلو مثلني كل تجيزة زبلة كا أوكي دحين بعلقهم كتول لي ولا كيكا جامتا توم إيمو تبقى لهم أبونا كبار بعد جزء مبلع توسخي تعمد تبعيلو زقلت وي نمشت كنفروتا مسالي ندقنا ديو نحواتنا ديو قلت أبنا مشت نبو منا قرصي مساح تبلعيو كنصوصي رابعي أمون جوزو لنا يدرار يوهابي مو السوتات قريفنا نحنا حزب كريستيان نعين دخمتنا حفتكم كي نعاقكم نزم أبوتاتنا كبرهبكم مالتيو كاب 3 جيزة 4 جيزة نبلعو تكلتا جيزة درارن مساحن كوينو تكلتا جيزة خا دايان زي بلوم أبوتاتنا يحواتنا دخومات انتردانا تبقى كوين إذا سمعني كومي خاخهم زلو مالتيو زي براملاخ نخومو نخون قبروك زي نمحكي قدس فاردو يخون لنا قال يو تسمع لنا أبونا بدعمي تبقى غيركم يهم قلتكم لنا كم تزبلكم ناي لقاونتي أبوتات مسارات حيزنا ناي عديتاتنا قدسان عديتات ناتن تقتلنا خنكيد زي براملاخ قدس فاردو يخون لنا بتصوم بتصالات تسارعنا نخنكيد ناي بحقي بتصامة بكل نجار تعجسي إذا خيرمو تعجسي غيرنا أب هيمانوتنا تصنعنا نخنكيدكا السخوم تملك أنتي أبوتاتنا ناكم تران جدا سلازتنا أنا عندكم أتقهم أبصلكم وترو ذكرنا قبليه. أمين جي أوزلتها جنحان تغادني أتمناتي عصوانيري أو جزء أم خنسجروني قبائي نكرسوس نعم لقوت نقدر نبغى نمنا يسأجاني بحال الله أو جزء أم بيشجر كل برك ولا كيد كني كل سجا ولا كل هذا نسي كل سجد كل قلوات كل سونات كل أكلنا أخايز جزء أنا أخايز الزوجي نكرسوس نعملنا سأجان هيكرون نعملكوت نوداسين سبهبو أتكلم على هذا حدا نجزاهر نعملكوت خنسجر اللي جبنا نقدر أنا بطاتنا دوما أموالنا نارمو نهز أجام على تي لو زخنا جورز جبنا بمسوات بصالات بصوم قمم خمس تقطيركا بك حيوت زي مجمولا كرم قلوت كنا خنسجد لنا مخنا تاني سجدك سونا تجبزو نحن حال زين ندلنا نحن تعجز صوم بخمزي مخناتو عجز صوم سي أنا ساخعتون دي زي حقسة نسعينا نعتلو كوصوم نسعينا نعتلو مخناتو بصوم صلاة ما سلم لويسكم نحزن سلم لويسكم ما لوساتشو لمن يحكي نايس أنا نوي بتلي ترينا يحزي سلست معلتي أو سلست مع نحنا حلفت زمننا بسكتنا أقول أين لبون أين استوعدنا سواء أنا نوي أجن بيوناس تنسخ فقدها معرف حدا جنب رهن ملكت لنا يوناس تلا أخا يوناس لو منافتم هزي منافت عبي هاجرنا نوي خير كسوخ بعدلا أي كدن خوولي لخاوك زياهر وتحت أم محاوك زياهرين خاوك زياهر سير حقيقي إنه كزياهر رمو مني أنا ست مديه مني كلام ست مديه كدس زياهر رمو خاوي إيدي أنا مملا زكارس مني خايد قل نابتر سياس نهاجر إيوبيا استهل بطا إستسدد أو خن بزح جراجات مو مشترو صفح سلزقنا مالتي عرفت مشتر جنت مشتر بناتو دخام تردي جنت مساعات ترديو على بحاصر معبل تلعلو عرفت مركباتي نهالو زحت أنا نقوم تهم فياتهم شفات تجنهم بخيم تهنجبر خبيز مساخ خان من تنجورك من تنس حوايتي مسايك حوايتي تهور من تن هاجر كيلو هاجر كم صلوا أي بحصر أنا خاوك زاهر خولي اللي مسئلة مشتر نقربه مالتي ريهم على عليكم بحر دوروني صاد كلكم مع عبد السلام دوري يوم مالتي مثلا قلنا تصلي يوم قد شو خمس خوون حمد الله زاهر كله خازجاج بيتي خاصر حلو زاهر أنا أصلا أنوري تقبلوه حتوا مسوحات أجل خواط لا يخالن أنت تعزيز سلطانة
نعم معرف قلت خنريت لنا توفيق هو معرف قلت مجرش أصبيه أمسجن الجاهر أما عتيوني أنا كان أنا ودل قاعد زي ونا قدف كان أمسجنا كله هنا ولا مسقط عفتا عصرت أسرة عصرت معرف قلت توفيق هو نا درا بوتا معرف سلسلة وخير سوابكم تونونوي خمتنا مجمرة زنقر كغير كسوابه سوابكم يلو مسقط جنت عميل لبوم تسهري إذا بس شعبنا هنا يانا سكت نهيك زاهر قال أدامسو كلهم كعاد صم هلنا أوجو نقصون خامس زفان ورده نهدو مخورنا زاهر كف له لعل ولا يلنا نا زاهر نتاي بحاصرته نير تعرقنتين خاول بالمسواري خنصلي تلنا خنصوم تلنا وخاول بكون لهم سو خمس سلت صوم سلت صلي خمس سلازو على بيت كريستيان تغتير سلازو على سلازا قدس سلازو دس يكون وانا خاول بخنص برخام زلنا يا صلاتنا اب غزي صوم صلات حق خاول بي مملاس خمس زلو هزو كريستيان بتلي بعالم زريا زلنا ጸጊሙን እንተ خجبر خمي يخبل عده هذا نسغانا انا مخناتني نفسنا ግን ትጭነቃላ ማለት ነፍስና ተወኪለና ስለዚህ ናብ ነፍስና ዋጋ ክረክ ከም ዘለና ጾም በጸሎት ይخبللي يقوللي አሜን ናብ ነፍስና ይመልሰና እግዚአብሔር አምላክ ቃል ህይወት ይስማዓልና ክብራቦና በغረታትና መምህር ዘላለም ጣዕሚ ደስ ብል ትምርቲኹም ትምርና ጸኒሕኩም አባ خلخو ቅጽላ ቢለ ብሊቃውንቲ አቦታት እኳ ተገሊጽዩ ከም ዝግለጽ ጸንሐ ملأك هيوت أبونا بإفريم نباخمي كحلف مالتيو أبونا أبا ممر زلالم جليت يوم جن أب جيزسي كم مبلغ ترايدنا وكم مسترايدنا كنت زلنا زبل دحين حتى رابيلكم على أبونا أو خلهم تصدقونا مالتيو መልካም ጽቡይ በጣም ይቀርናለይ ያው ትምርቱ ተተሓደ ስለዝኾነ በርግጥ ብዙሕ ሓድሽ ነገር ዘለዎ ይመስለንን ነገር ግን ናይ እግዚአብሔር ቃል ርስና ቀየርና ብተናገርናለና ብተማርናሉ ሰዓት ያው ብዙሕ ናይ እግዚአብሔር ቃል ሰፊሕ እዩ ናይ እግዚአብሔር ቃል በጣም ይረጅም እዩ ምን እንኳን ተቃላት ተተሓደ ተኾነ ማለት እየና ቅድም መምህር ዘላለም ከም ተናገርዎ ናይ ጾም ምስጢር ናይ ጾም በዓል ገዛ ወይ ደሞ ናይ ጾም መስራት ማን እዩ ናይ ጾም ምስጢር ከታይ ዝብል ነገር ንምግላጽ መክሮም እዮም በደንብ ገይሮም ነገሮም ናይምና በዚህ አጋጣሚ ነመስግን ምናልባት ዝቀሬ ነገር ታሊታዩ ብዙሕ መርሓቅ ወይ ደሞ ብዙሕ ርቀት ምኻደ ዘልየና ይመለን ጾም ማለት ታይ ማለት ይተይልናስ ዋና መስራቱ ጾም በመን የተጀመረ ተልና በአዳምና በሔዋን ድሕሪልና ካው ደሞ ናይ ጾም ባለ ገዛ ማን የተልናስ ክርስቶስ በዓል እዩ ኣብዚ ነገር እዚ ክልተ ነገራት መራይ ንኽልና ክርስቶስ ዝተናገሮ ቃል ኣሎ ሊቁ ቅዱስ ያሬድም ተናገሮ ቃል ኣሎ ጾም ማለት ታይ ማለት ተልና ሊቁ ቅዱስ ያሬድ ታይሉ ጾም ትፈጉስ ቁስለ ስጋ ወነፍስ ጾም ማለት ናይ ነፍስም ናይ ስጋም መድኃኒት ያ ኢሉ ቀጥታ አስሚሩልናይ ከውዚና አቀ መሰረታው ዝኾነ ትምህርት ዘለ ይመስለን ቅዱስ ያሬድ ዘበሎ ዚታዩ ጾም ማለት ቀጥታ ዝጉም ፈቃደ ስጋ ንፈቃደ ነፍስ ምግዛእ ማለት እዩ ቀጥታ ትርጉም ስጋኻ መድካም ማለት እዩ ናብ እግዚአብሔር መንበርከኽ ማለት እዩ ናብ እግዚአብሔር ምጽላይ ማለት እዩ ምክንያቱ ኩሉ ግዜ ዝምር እዚ ክንደዮ ተለና ስጋና ነፍሲ ኩሉ ግዜ ምስተጓነጻ እያ زي مالت هي مالتيو سجانا على دلية الله نفس دمانة على دلية الله سجاب ضمن رزق تنبر تلان تأتي دلي دستأتي دلي مبلع مستايم مزفان مجفار وزته نسجاوي مسارة أوضغونه إذا من نسجاو دلي وانا جراسي أتوميو نفس دمو كتصوم كتصلي كسجد نبيت السياق خيد نفسك قطع ناقو زهر مسك زهر كراخوي له سلذي أبانا بدك سبات وإنما أبانا أرثوذكس هاويان كلتا ባህሪያት አለው ማቲው ስጋና ነፍስ ማለትዩ ዘም ነፍስና ዘም ስጋዚ አተው በተማማና ወይ ደም እኩል በሆነ መንገድ ናይም ውሳድ ናይና ድርሻ ይሆን ማለትዩ ዘድርሻ ይክኖስተልና መጀመሪያ ትምህርት የለና ማለትዩ ስለዚህ ቀጥታ ጾም ምስጢሩ ወይ ደም ናይ ጾም ትርጉም ታይተልና ፍቃደ ስጋና ንፍቃደ ነፍስና ምግዛእ ማለትዩ ምስግ እግዚአብሔር ምርኻብ ማለትዩ በጋለ ባህላ مسك زياهر من نجار مالتي مسك زياهر كنا نجار تلانت هاي مالتي صوم تفيق وقصة سجا والنفس يعني هاتو نحنا كل صوم تلانت هاي مالتي سجانا خنا دكملنا مالتي سلذي نبي ما إنه قدوس ياريد وزي ما نشاب مقاريو صوم طقم عن تأيتلنا كل صوم تلنا خمديلنا نحر كل صوم كنا طقم عن تأيتلنا
ናይ ስጋና ናይ ነፍሲ ቆስሊ ተድሕንያ ማለት ናይ ስጋ ቆስሊ ታይ ማለት እንተልና I think بزمننا هرين تلنا كو كم تعنتو سهالة معلت ثلاث ديال بعض ديال سبعة تفسح حزيو ناي بشتا سفر وين دم ناي شفتا ناي بشتا من نهار يخوينهم وين دم ناي مدحنيت من نهار يخوين نريد لهم هنيات نسوع لنا نرينا بزمننا مالتي وزين مالتي مالتيو بس جانا تورينا لنا مالتي بخالي بحاله وين دم عيط أمنا مالتي نفسنا مسرته وخونا نجر I have نيان مالتي زوم سبات ترينا خنتامات بتجينا بقدام ويانا بوتاتنا هنكيد خيرنا بنجر بزيك قطعي نلباتها كتما زلو ناي قدام بوتات تايمنا ما نلزيك فولت يقول أو قدام زلو بوتاتنا نحل رخوينا جن بتعمل سلذ صومو بمعنى تحنت زي سلذ ولو نساقون بيجاو كتخون تخوين دم بقى بزخنا نجر تخون سلذ خن سوونتهم كن أو كتما كابز لنا نحن مالتي لمن تاي زي كدوس ياري تايلو صمت في وجه كوسلس جاو نفسي لنا مالتي يلوم يهرناي ስለዚህ ጾም ማለት ንስጋና መድኃኒት ንነፍስና መድኃኒት ዘይጾም ሰባት ታይ ኮይኖም ንሪኦም ኣለና ዝጾም ሰባት ከም ታይ ሞሲሎም ንሪኦም ኣለና እዚ ምክንያቱ ዓይኒ ዘሎ ኣብዚ ምድሪ እዚ ዘሎ ዘስተውዕል ሰብ እንድሕር ኮይኑ ይርድእ ኢለ ዝኣምናን ንያት ካብዚ ንዓቅ መሰረታዊ ዝኾነ ትምህርቲ የለን ኢለ ዝኣምን ስለዚ ቅዱስ ያሬድ ከምዚ ኢልና ማለት እዩ ክርስቶስ ደግሞ እንታይ ኢሎም ይርና ማለት እዩ ሰብ ብምግቢ ብቻ ኣይኮነን ዝነብር እዩ ክርስቶስ ኣብ ገዳመ ቆሮንጦስ 40 መዓልትና 40 ሌሊት ክጸውም ተሎ ብዙሕ ነገራት ከም ተፈተነ መጽሓፍ ቅዱስ ይነግረና እዩ ካብዞም ፈተናታት እዚኣቶም ሓደ እንታይ ይሁዳዊ ዲያብሎስ ታይልዎ ምክንያቱ ናይ ዲያብሎስ ስራሕ ኩሉ ግዜ ምብላዕ እዩ ኩሉ ግዜ ምስታይ እዩ ስጋዊ ህይወት ስለ ዝኾነ ተሓሳስቡ ማለት እዩ ስለዚ ክርስቶስ ቀሪቡ ታይልዎ ክርስቶስ እንድሕር ኮይንካ ዝእምኒ እዩ ናብ ህብስቲ ቀይሮ ምስ በሎ ኖ ክርስቶስ ታይልዎን ይሁዳ ሰብ ብምግብ ብቻ ሆነ ዝነብር ኢሉ መልሶ ምክንያቱ በቃል አምላኽን ጭምር እንበር በስጋ ወይ በእንጀራ ብቻ አይኮነን ዝነብር ኢሉ ቃል ምን ተመለሰሉ ወይ ደግሞ እንትናገሩ መጽሐፍ ቅዱስ ይነግረና ማለት ነው ስለዚህ ናይ ጾም ምስጢር ወይ ደግሞ ናይ ጾም መሰረታው ነገሩ ዓላማው እዙይ ምክንያቱ ክርስቶስ ሰብ ወይ ደግሞ ሓደ ክርስቲያን ብምግብ ብቻ ክነብር አይኮነ ታዲያ በቃል እግዚአብሔር ሰብ በቃል እግዚአብሔር ይነብር ሰብ በረከት ይነብር ሰብ እናጸመን ኮና ከም ዘበለ لما توصل من تحت ملسنا مكتاري داو ودسب عاد كريستيان كتصوم تلو تايكوهم كم زلنا بدن بقر أمير ناي يتكونوا كمدن مدن لوان نات كم جبزان أيتكون نات حد هذا أرثوذكس سوي عندك أنا مؤمنا نرينا حد هذا زي من البات نيمسل نصوم من البات صومتينا نحن بحال سجدتينا نحن بحال ناو እግዚአብሔር ቀርቦቲና ነው ባህል ለገወረ ነገራት ብዙ ነገራት ነሪና በዘመንና ስለዚህ እዚ ክርስቶስ ታይሎ ገጽኩም ድቅባት ቅብዎ ከም ትጾሙ ማንኛው ተፈልጠኩ ይውልን ምክንያቱ ክርስቶስ ናይታይታ አምላክ አይኮን በስውር ከተወንተለها ክርስቶስ በግልጽ ዘኸፍል አምላክ ስለዘሆነ ማለት እና ናይ ቤተ ክርስቲያን አስተምሮ ናይ ጾም ምክንያት ወይ ደግሞ ናይ ጾም ምስጢር ቤተ ክርስቲያን ተመረና ወይ ደግሞ ክርስቶስ ዘመረና እዚ ይሞኒ ክንጾም ተለና እዞም ነገራት እዚኣቶም መሰረታዊ ዝኾነ ነገራት እዚኣቶም ከነማሊ ዝግባና ስለዚህ ቀጥታት ኦርቶዶክሳውያን ናይ ሚድያ ተኸታተልቲ ዝኾናትን ኩልኻትኩም ጾም ማለት ቀጥታ ምስጥምታ ማለት እንተይላ ፍቃደ ስጋን ፍቃደ ነፍስግዚእኻ ምስ ክርስቶስ ምንጋር ማለት እዩ ስጋን ተዘይደኺሙ ፈተኑ ከቢድ ስለ ዝኾነ ስጋና ድኪምና መንፈሳዊ ህይወትና ክነብርትዕ ስለ ዝግባና መንፈሳዊ ህይወትና እንድሕር ተበራታት ኢና ደግሞ ምስ ክርስቶስ ቀጥታ ናይ ምርኻብ ዕድል ስለዘና ማለት እዩ ስጋና እንተደኺሙ እንተ ኸቢዱ ወይ ደግሞ ስጋና እንተጸጊቡ ግን ፈተና አው ልክዕ ስለ ዝኾነ ማለት ኢና ጾም ዘልዮ አናን ኦርቶዶክሳውያን ወይ ደግሞ ደቂ ሰባት ጾም ዘልየና ቀጥታ ምስጢሩ ወይ ደግሞ ትርጉሙ እዚዩ ምዃኑ ኦርቶዶክሳውያን ክርዱ ስለ ዝግብኦም እዩ ሓደ ጊዜ ምናልባት ናይ ዘመኑ ከም ተዓንተ ዘልናዮ መናፍቃን ወይ ደግሞ ናይ ዘመኑ ናይ ወንጌል ሃርበኛታቲና ዝብሉ ግን ደግሞ ዘይኮኑ ንፈልጥና ዝብሉ ደግሞ ዘይፈልጡ ነንብቢና ዝብሉ ደግሞ ዘየነቡ ምእመናን ናጭበርብሩ ዝነብሩ ሓደ ጊዜ ጾም እንታይ ክገብረላ እዩ ጌታ ኢየሱስ ዝብልዎ ዝጾም እንኳን ጾም ዘይጾምሉ ምክንያት ተጋጣም ንሪና ማለት እዩ ክርስቶስ ናብ ምድሪ ሲመጽ ተሎ ተጠሚኡ ክንጥመቕ ገይርና ጾይሙ ክንጾም ገይርና ስለዚህ ጌታ ኢየሱስ ዝብልዎ አካል እንኳን ወይ ደግሞ ፈጣሪ እንኳን ዝገበሩ ክገብሩ ዘይከኣሉ ጾም እንታይ ከዓብሰልና እዩ ጾም እንታይ ክገብረልና እዩ ዝብልዎ ምክንያት
ብዙሕ ግዜ በብኸተሙ ወይንም በብመንገዱ ንሪኦ ሎ ምክንያት ኣሎ ጾም ግን መስራትዩ ክርስቶስ እዩ ጾም ንዓና ክርስቶስ ጸይሙ ክንጸውም ጌርና እዩ ናይ ጾም ምስጢር ነጊርና እዩ ናይ ጾም ትርጉም ነጊርና እዩ ንያቱ ሰብ ክጸውም ስለ ዘሎ ምጽዋም ማለት ምስ ክርስቶስ ዘራኽብ ስለ ዝኾነ ማለት እዩ ፍቃደ ስጋህን ፍቃደ ነፍስኻ ምግዛእ ማለት በረከት ስለ ዝኾነ ማለት እዩ ስለዚ ምናልባት ሓደ ኦርቶዶክሳውያን ጾም እንታይ ክገበርና እዩ ምስ ዝብሉ ሰባት ክኽተሉ ከም ዘይብሎም ናይ ጾም በዓል ገዛ ክርስቶስ ምዃኑ ጾም ዘምህረና ንክርስቶስ ምዃኑ ናይ ጾም ምስጢር በረከት ዘርክብ ምዃኑ ጾም ዋና ጾም ጸይሙ ክንጸውም ዝኣዘዘና ክርስቶስ ምዃኑ ኦርቶዶክሳውያን ክርዱ ይግብኦም ማለት እዩ ናይ ጾም ምስጢር ናይ ጾም ጥቅሚ እንታይ እዩ ተለ ዝጾም ኣቦታትና ቅድም መምህር ዘላለ ከም ዝጠቐስዎ ቅዱሳን ንብሎም ሕጂ ናብ ክርስቶስ የማልድና እዮም በረከት ንረኽበሎም ኢና ናይ ጸጋ ስግደት ንሰግደሎም ቅዱሳን ንብሎም ኩላቶም ብጾም ብጸሎት ዝረኽብዎ ጸጋ ወይ በረከት እዩ ወይ ድማ ናይ ቅድስና ስፍራ ረኺቦም እዮም ትጾም ትጸሎት ማለት እዩ ስለዚ ጾምና ጸሎት ማለት ቅዱሳን ኣቦታትና ቅዱሳን ንብሎም ሕጂ ብኡ መጽኦም በቲ ህይወት መጽኦም እዮም ናይ ቅድስና ስፍራ ረኺቦም ማለት እዩ ቅዱሳት ኣጀታትና ንብለን ስለ ጾማይ ስለ ሰገደ ናይ ክርስቶስ ፍቅሪ ኣብ ልበን ሓዲሩ ብጾም ብጸሎት በረከት ስለ ዝርከብ ስለ ቅድስና ስለ ዝርከብ ስለ ዝተረዳኒና ናይ ጾም ምስጢር ብደንብ ክርደና ይግቦ ናይ ጾም ምስጢር ብደንብ ክርደና ክንማሃረሉ ይግባና ብጾም ሰባት እንታይ ረኺቦም ቅዱሳን እንታይ ረኺቦም ቅዱሳት ኣዴታትና እንታይ ረኺቦም ዝብል በደንብ ክርድዎ ይግባና እና ምናልባት ሓደ ግዜ ከም ተዓንቱ ዝበልኮ ናይ ጾም ምስጢር ዘይተረድኦም ሰባት ጾም እንታይ ክዓብሰልና ዝብሉ ምናልባት በዓቶም ከይንዋናገድ ብጣዕሚ ናይ ጾም ምስጢር ክርደና ይግብኦም መኒ ጾም ማለት ግዲህ ፍቃደ ስጋን ፍቃደ ነፍሲ ምርዳእ ማለት እዩ ስለዚ ክንጸውም ተለና እንታይ እዩ ንዝብል ነገር ዓንቶ ከም ተባለ ንሕና ኦርቶዶክሳውያን ክንጸውም ተለና ቀጥታ ጾም ምስ ክርስቶስ ዘራኽብ እንድሕር ኮይኑ ግዲህ ክንጸውም ተለና እንታይ ኢና ክንከውን ዝግበና ካብ ምንታይ ኢና ክንጸውም ዝግበና ሓደ ምናልባት ግር ዝብለና ኦርቶዶክሳውያን ክንህዝሉ ስለንኽእል ማለት እዩ ሓደ ግዜ ከምቲ ዓንተ ዝበልናዮስ ንምምፅዳቕ ንጾሞ እንድሕር ኮይናስ ጾም ማለት ኣይኮነን ኣነ እኮ ጸዋሚ ኣነ እኮ ብጣዕሚ ኩሉ ግዜ ዝቕድስ ካብ ቤተክርስትያን እኮ ተፈልየ ይፈልጥም ዝብል ኣባሃላ ሒዝና እንተኮይና እንጸውም እዚ ብጣዕሚ በረከት የስነና ማለት እዩ ታይታ እዩ ዝኾነና ተወድሰ ከምቲ እዩ ዝኾነና ስለዚ ክንጸውም እንተለና እንታይ እዩ ሓደ ጾምና ጸሎትና ድብቅ ክኸውን ኣሎ መሰረታዊ ነገር ድብቅ ክኸውን ኣሎ እግዚአብሔር ክሪኤና እምበር ሰብ ክሪኤልና ዝብል መንፈስ ኣብ ውሽጥና ክህሉ የብሉ እንትዋና መሰረታዊ ናይ ቤተክርስትያን ኣስተምሮና ምናልባት ግብዛን ሰባት ከይንኸውን ግብዛን ጸዋምያን ከይንኸውን ሰብ ንክሪኤልና ብቻ ንገብሮ እንድሕር ኮይና ኣብ ሰብ ይዝተርፍ ንሰብ ኢልካ ዝገበርካ ኣብ ሰብ ይዝተርፍ ንእግዚአብሔር ኢልካ ዝገበርካ ድማ ናብ እግዚአብሔር ይዝተርፍ ስለዚ ሓደ ግዜ ደቂ ሰባት ምንቲ ክሪኤልና ንጸውም ንጽሊ ንሰግድ እንድሕር ኮይና ምናልባት ዓስፈና ወይ ድማ በረከትና ኣብ ምድሪ ከይተርፍ ኣብ ክርስቶስ ዘይበፅሕ ይተርፍ ብጣዕሚ ጥንቃቄ ዘድልየና እዩ እሞኒ ምናልባት በዚ ነገር እዚ ተንርዶ ብጣዕሚ መልካም እዩ ስለዚ ክንጸውም ተለና ዓይኒ ክጸውም ኣለዎ እግሪ ክጸውም ኣለዎ ኢድ ክጸውም ኣለዎ ኣተሓሳስባና ክጸውም ኣለዎ አንደበትና ክጸውም ኣለዎ ካብ ምንታይ ክጸውም እግሪ ንምንታይ ማለት እዩ ክንቆርጦ ኣይኮነን ናብ ሕማቕ ቦታ ካብ ምኻድ ማለት እዩ ኸል ይባል ዓይኒ ጾም ክንብል ተለና እንታይ እዩ ዓይኒ ክነውፅእ ንኽእል ዓይኒ ውፅኢና ክንድርዮ ንኽእል ዓይኒ ጾም ክበሃል ተሎ ክፉእ ነገር ናብ ዝርኤላ ኣከባቢ ዘይምኻድ ማለት እዩ ወይ ደሞ ካብቲ ክፉእ ኣከባቢ ዝስርሐሉ ኣከባቢ መርሓቕ ማለት እዩ ሕማቕ ነገር ዘይምርኣይ ማለት እዩ ምክንያቱ ንሕና ኦርቶዶክሳውያን ወይ ደሞ ደቂ ሰባት ክንነብር ተለና ኣብዚ ምድሪ ናብ ሕማቕ ዘምርሑና ነገር እዞም መሰረታዊ ነገራት እዮም እግርና ኢድና ዓይንና እዝንና እዞም ሓሙሽተ ሕዋስያት ዝበሃሉ ማለት እዩ ስለዚ እዞም ነገራት እዚኣቶም ብኣግባቡ ክንጠቀመሎም ኣለና ማለት እዩ ብኻልእ ይበሃል እግሪ ጾም ማለት ሕማቕ ነገር ናብ ዝግበረሉ ነገር ዘይምኻድ ማለት እዩ ዓይኒ ጾም እንተለና ሓደ ግዜ ምናልባት ምልሃ ዓይን ኸውፃያ ናብ ዝብል ናይ ኣተምሮ ምናልባት ዓይን ኸውፃያ ማለት እዚ ዓይን ኸውፂኻ ደርብያ ማለት ቀጥታ ትርጉሙ ገይሮም ዝወስድዎ ዓይን ኸውፃያ ማለት እያ ማለት እዩ ዓይንኻ ሕማቕ ነገር ናብ ዝርኢ ቦታ ዘይምውሳድ ወይ ድማ ዘይምኻድ ማለት ከም ምዃኑ ሓደ ግዜ ትምህርቲ ዝዝንግዕዎ ኦርቶዶክሳውያን ስለ ዘለዎ እዩና ዓይኒ ጾም እግሪ ጾም ኢድ ጾም ጆሮ ጾም ክበሃል ተሎ እዞም ነገራት እዚኣቶም ኣብቲ ከባቢ እዝን እንተኮይኑ ሕማቕ ነገር ካብ ምስማዕ ምቁጣብ ማለት እዩ እግሪ እንተኮይኑ ደሞ
ናብ ሕማቅ ቦታ ብዘይ ምኻድ ማለት እዩ ዓይን ይጽም ክልተና ደሞ ሕማቅ ነገር ብዘይ ምርኣይ ማለት ኢና እዚ ምዃኑ ተረዲና ብደንቢ ኣብ ጾም ወቅቲ እግሪ ጾም ዓይኒ ጾም እዝኒ ጾም ንያ ተሓላደ እዚ ልክዕ ካብ ቤተክርስትያን ወፂናስ መቸስ ቤተክርስትያንና ከምቲ ዓንቶ ኣቦና ዝበልዎ ስንዱም ነው ይትባል ቦነት ኣብ ቅዳሴ ሰዓትስ ሰዓት አገልግሎት ከም ምኾን ዓለም መላእክት እንረው ንኾነሉ ኹነታት ይትፈጥ ነታ ኣሃድ ኣብ ቅዱስ ተውሂሉ ስካዕ እቱ ዝበሃል ዘሎ ናይ ቤተክርስትያን ስርዓት በጣም ቦነት ስጋና አይጥንት ዘልምልም ቦነት ምስ መላእክት እናተነጋገርካ ተቅድሰሉ ሰዓት እዩ ስለዚህ ኣብቲ ሰዓት ምእመናን ኦርቶዶክሳውያን ደቅና ከንፈሮም መጢጦም ተመስጥም ተቅድስ እዚ ምስ ዓለም መላእክት ተራኺቦም ማለት እዩ ቅድስና ረኺቦም ማለት እዩ በረከት ረኺቦም ማለት እዩ ሓደ ዘይነ ክርስትና ህይወት የተረዶም ከንታይ ይገብሩ ውጡ መስወል እንታይ ይውሉ ዋይ እገለኩ ከምዚ እኮ እዩ እንስራፊልና ችሪዮ ዘናገሩሉ ዝኖር አንደበት ክናገረ ዝውዓል አንደበት እገለኩ ከምዚ እኮ እዩ እገለኩ ከምዚ ያ ዝበሃል ነገር I think ምእመናን ሓደ ዘይ ምርዳእ ይመስለኒ ሓሜት ሓጢያት ምዃኑ ብሳይሩ ዝርዱ ዘይርዱ ምእመናን ዘሎ ይመስለኒ በነገራችን ላይ ምክንያት ኣብቲ ህይወት ንሱ ፀኒሕካ ውፅእ ምሰልካ ከምዚ ዓይነት ቃላት ምውርባር ናይ ክርስቶስ በረከት ምስኣን ማለት እዩ ናይ ቅዱሳን ኣቦታትና በረከት ምስኣን ምዃኑ እቲ ዝነበረና ዝወዓልናዮ ድኻም ከንቱ ኣልባ ምዃኑ ምእመናን ባይዘ ብግልፂ ክርዱ ይግቦም ኢለ ዝኣምን ባይዘ ካብ ቤተክርስትያን ወፂእኻ ምሕማይ ካብ ቤተክርስትያን ወፂእኻ ሰብ ምትቻው ስጋ ክርስቶስ በልዕኻ ስጋ ሰብ ምብላዕ ማለት ባይዘ ምሕማይ ማለት ብኻልእ ኣባህላ ናይ ወዲ ሰብ ስጋ ምብላዕ ማለት እዩ ብኻልእ ኣባህላ ኣብ ቅዳሴ ሰዓት ቅዱስ እናተባለ ስጋ ደመ መለኮት ናይ ስጋ ወልደ እግዚአብሔርና ደመ መለኮት ክወስዱ ይጸንሑ ምስ ወፁ ደሞ ናይ ደቂ ሰባት ስጋ ደም ምሕማይ ማለት እዩ ስለዚህ ኦርቶዶክሳውያን ሓደ ሰብ ናይ ክርስቶስን ስጋ ዝበልዐ ኦርቶዶክሳዊ ሁሉ ዘተቀበለ ቅዱስ ስጋውና ክወዶም ተቀበለ ኦርቶዶክሳዊ ሁሉ ወፂኡ ናይ ክርስቶስ ቃል ዳኽናገር ይግቦ ክርስቶስ ዝፈቶ ቃል ዳኽናገር ይግቦ እምበር ከምዚኦም ዝኣምሰሉ ነገራት ብጣዕሚ ጥንቃቄ ክህልወና ይግቦ ምክንያቱ በረከትና ከንቱ ዝኸውን ድኻምና ከንቱ ዝኸውን ጾምናዮ ዝጸለይናዮ ዘቀደስናዮ ሁሉ ብጣዕሚ ከንቱ ስለዝኾነ ምናልባት ኦርቶዶክሳውያን ደቅና በዚ መልክዑ እዚዩ ምናልባት ንሕና ደቂ ሰባት ኣብዚ ምድሪ ክነብር ተለና ደካማታት ኢና ጠንካራ ጎን ብዘለና ሁሉ ደካማ ጎን ኣለና ምንም ጥርጥር የብልን ነገር ግን ብተኻለ መጠን 100% እኳ እንተዘይኾነ 70-80% ቢያንስ ኦርቶዶክሳውነትና እምነትና ብጣዕሚ ጠንካራ ክኾን ኢለ ዝኣምኑ መኒ ቀጥታ ናይ ጾም በዓል ገዛ ወይ ደሞ ጾም መስራት ክርስቶስ እዩ ናይ ጾም ጥቅሚ ደሞ ቅዱሳን ኣቦታትና ተጠቂሞም እዮም ዘምሃረና ደሞ ክርስቶስ ከመይ ገይሩ ከም ዘምሃረና ብደንቢ ኣብ ጾም ሰዓት ደሞ ብደንቢ እንታይ ክንከውን ከም ዘለና እንታይ መስልና ክንጾም ከም ዘለና እንግዲህ ንምብረራ ንምንግጋር መከርና ኣለና ሞኒ ስለዚ ነበረና ግዜ ይክበር ይመስገን ያንየለ አሜን አቦና መላክ ህይወት አባ ኤፍሬም ብጣዕሚ ደስ ዝብል ቃል ኢኹም ተዛሪብኩም እግዚአብሔር አምላክ ቃል ህይወት ይስማዓልና ቃል ሰናይ ብሓቂ ጽቡቅ ጌርኩም ኢኹም አብሪህኩምልና ዘለኹም ኣና ጥራይነቶም ድኹማት ማለት እዩ ኩሉ ህዝቢ ዝንገሮ ዘሎ ዝዓበየ ዝናእሰ የእንት ልቦናና ከፊቱ ከምቲ ነዴና ቅድስት ሊድያ የእንት ልቦና ከፊቱ ምስትውዓል ዝሃባ ማለት እዩ ንዓናኻ ምስትውዓልና ይኽፈተልና ንዓኹም ከዓ ቃል ህይወት የስማዓልና ኣቦናየ ማዕረገ ክህነትኩም ናብ ጵጵስና የብፅሕኩም ኣቦናየ ብጣዕሚ ደስ ዝብል ኢኹም ምሕርኩምና ካባይ ብዙሓት እያ ካባኻ እውን ምሕረት ኣይጎድልን እሞ መሓረኒ ታኦስ شفاني أبساي شفاني نقودي عملوئي كباي بزحاتيا كباخا والمحرق عيقود لنمو محارني تأوس كباتي أبو